ቤት አምላኽ ሓጎስ ኣሎ ኣብ ቤት አምላኽ ሰላም ኣሎ ኣብ ቤት አምላኽ ዕረፍት ኣሎ ኣብ ቤት አምላኽ በረኸት ኣሎ ኣብ ቤት አምላኽ ናይ ዘለዓለም ህይወት ኣሎ ስም አምላኽ ይባረኽ ሃሌሉያ ይሕዋት ብሓንሳብ ሓቢሮም ክጽልዩ ከለው ክእከቡ ከለው ኣብኡ እንታይ ኣሎ በረኸት ኣሎ ኣብኡ እንታይ ኣሎ ራእይ ኣሎ ይብል ናይ እግዚአብሔር ቃል ክዛረቡ ከሎ ስም አምላኽ ይባረኽ ሃሌሉያ እቲ ውሕስ ቦታ ኣብ እግዚአብሔር እቲ ውሕስ ቦታ ናይ ህይወትካ ወይ ናይ ህይወትኪ ኣብ እግዚአብሔር አምላኽ ጥራይን ስም አምላኽ ይባረኽ ቃል እግዚአብሔር ክዛረብ ከሎ መጀመርታ መንግስት አምላኽን ጽድቁን ድለዩ ድሓርካ ኩሉ ክውሰኸልኩም ይብል ናይ እግዚአብሔር ቃል ሃሌሉያ ስም አምላኽ ይባረኽ ስለዚህ ኢና ኩሉ ጊዜ ሃሌሉያ ናብ እግዚአብሔር ንመጽእ ስሙ ንጽውዕ ንስሙኻ ንዝምር ምክንያቱ ንእግዚአብሔር አምላኽ ስዒቡ ዝኸሰረ የለን ንእግዚአብሔር አምላኽ ስዒቡ ዝተረፈ የለን ንእግዚአብሔር አምላኽ ስዒቡ ሃሌሉያ ዝጠፍአ የለን ስም አምላኽ ይባረኽ እግዚአብሔር አምላኽ ንሱ ኃይልና እግዚአብሔር አምላኽ ንሱ መዝሙርና እግዚአብሔር አምላኽ ንሱ ዋልታና እግዚአብሔር አምላኽ ንሱ ብርታዓና እግዚአብሔር አምላኽ ንሱ አቦና ኩልንትናና ስለዝኾነ ስሙ ይባረኽ በወዱ ኢየሱስ ክርስቶስ